The strategy is to intensify knowledge and technique, not chemical inputs. Farmers learn to optimize plant spacing, conserve moisture, and mix crops for resilience. This approach empowers individuals, putting productivity directly in their hands. Reflect the blue sky, becoming symbols of hope, self-reliance, and a future shaped by local hands. ሰላም ተከበርኩም ኤርትራውያንን ኢትዮጵያውያን ተከታተልቲን ሰማዕትን ዘከር ሚዲያ ከመቀነሁ ለንቀኔ በትግርኛ ሰደርኮ መደብ ተከታተልኩም በጣም ይዘህጉስ ግብረ መልሲ ከም ዝሃብኩምኒ ዝረአት ለዝኾነ በጣም የቀነለ ይብል እዛ ሚዲያ ዛናትኩምያ እዛ ሚዲያ ዛኻ ከም ተብልዋ ተስፋ ገብር ይረአልኻ ግብሪ ስለዚህ በጣም ያቀነለ ከመለኹም ናና ቀደም አብገድሊ ወርቂ ስርናይ ንብልነርና ከመለኻ ወርቂ ከመለኹም ስርናይ ይባል ነይሩ ዝኾነ እንተኾነ ወላ እንዳተሰዋእኻ እንዳጠመኻ እንዳጠማእካ ኩሉ ሻ ተጋደልቲ ሰላምታ ከተሓታተቱ ከሎ ወርቂ ተከፊኡና ስርናይ يوم ዝብሉ ነይሩ ንሕናውን ወርቂ ስርናይ እንዳበልና ኣብዚ ደረጃ በጽሕና ኣለና አብሪቶታኩም ኩሉ ሽግር ሕሊፍኩም ኣብ ከምዚ ስለ ዝበጻሕኩም ብጣዕሚ ታግስና ኣለና ኢልኩም ኣለኹም ወከንደይ ደይቡ ረድ ነይሩ ከንደይ ነገራት ነይሩ ትኩሉ ተሃሊፉ ኣብዚ ካብ ንመጽኡን ዘሕለፍናዮ ቃልሲ ብጣዕሚ ከቢድ ነይሩ ግን ሎሚ ኣብ ከምዚ ደረጃ በጽሕና ስኻትኩም ተሓግስኩም ደሃይና ረኽብኩም ስለዚ ኣምላኽ ይመስገን ጽቡቕ ኣለና ሎሚ እቲ ኩናት ኣብ ሞንጎ ኢራን እስራኤል ኣሜሪካ ካብ ዝውላዕ ሓደ ወርሒ ገይሩ ሎሚ መዓልቲ ኣብ ውሽጢ ሓደ ወርሒ ብጣዕሚ ዘገርም ዓበይቲ ዜናታት ጸኒሑን ኣሎን እቲ ኩናት ካብ ግዜ ናብ ግዜ እንዳገደደ ከባቢውን ነቲ ዞባውን ተረቢሹ እዩ ዘሎ ገናውን ዝተወደአ ነገር ኣይኮነን ናብ ገጹ ይዘብል ካብ ዝተፈላለየ ማዕከናት ዜናታት ኢንፎርሜሽን ወይ መረዳእታት ረኽቡ ስለ ዘለኹም ኣውታት ኣያቱኒ ኣነ ሎሚውን ካብ ኤርትራ ይወጻኹን ናይ ሎሚ ኣርስተይ ኤርትራ ትለምዕ ኣላ ዝብል እዩ ኤርትራ ሰራተኛ ህዝብ ኣለዋ እንታይ እዩ በአራና ናይ ሰባት ብፍላይ ካብ ኤርትራ ወጻኢ ዘለዉ ብዙሓት እንታይ እዮም ዝሓስቡ ኣብ ኤርትራ ዝበቁል ነገር ከም ዘየለ ኤርትራ ምድረ በዳ ጥራይ ከም ዝኾነት ዝሓስቡ ሰባት ብዙሓት እዮም ግን ኤርትራ ብዙ ነገር ተበቁል ያብ ቀደማውን ሕጂ ከዓ ዝያዳ ብስራሕ ወዲ ሰብ በተሕርኩት ህዝባ ተቀያር ከም ዘላ ትለምዕ ከም ዘላ ዝተፈላለየ መረዳእታታት ኣሎ ስለዚህ ህዝቢ እንተሰሪሑ እንታይ ክቀይር ከም ዝኽእል ንካልኦቱን ተመክሮ ዝኸውን ነገራት ጭቡጥ ይረአ ስለ ዘሎ ብጣዕሚ ዘሐጉስ እዩ ዝውን ስለዚህ እስኪ እንታይ መዕባለታት ኣሎ እንታይ ለውጥታት ኣሎ ነዚ ዘርኢ ቪድዮ በሃንሳብ رأينا أرتز قصل زرزرات كأناتو. In Eritrea, the land is both a challenge and a teacher. Arable land is scarce, mostly found on narrow highland plateaus and scattered lowland plains. Water scarcity and unpredictable rainfall define the farming calendar, making agriculture a yearly gamble. To survive, Eritreans have mastered water conservation, terracing hillsides and building microdams to capture every drop. These efforts aren't about creating lush oases,
but about making the most of what little is available. Here, success comes from patience, precision, and deep respect for the land's limits. This is the backdrop for the Small and Productive Farm Plot Initiative, a story of working with nature, not against it. In Eritrea, expanding farmland isn't an option. Farming smarter is. The country's fragmented terraced plots make large-scale mechanization impractical and risky. Instead, the focus is on maximizing yield from small plots, using every drop of water and every handful of soil wisely. The strategy is to intensify knowledge and technique, not chemical inputs. Farmers learn to optimize plant spacing, conserve moisture, and mix crops for resilience. This approach empowers individuals, putting productivity directly in their hands. The goal: more food from less land, with fewer external dependencies. This philosophy is the heart of the Small and Productive Farm Plot Initiative. Eritrea's answer to its agricultural limits is the Small and Productive Farm Plot, or SPFP. The idea is simple: a 25 by 25 meter plot, managed with care and science, can feed a family. Instead of spreading resources thin, the SPFP focuses effort, water, and nutrients on a small, manageable space. It's about empowering farmers with knowledge, not handouts. Using local compost, improved seeds, and household labor, families create fertile microenvironments. The SPFP reduces reliance on outside aid and market fluctuations. It proves that food security can start with a single family. كندي لملم بوتاتا ترينا جرين كوين لا إرترا تخون الله أبي أسمرا ويكا أبقالوت كتماتات بتحم زملسو بتحاتي ويدك أحجر بالتلفون الرقبينا أبزوان الزي أب إرترا فروتاتات بزتمت أتنا واقع كم زركبن ببزح من أداقاتات أجيبو كم زلو يقلصيهم تكالي اتوتاتون بخمو درجة يخير كم زلو مكنياتو تمريت تتصباي ماي ايكونن عبيت ديغاتات تسرحهم اللو سغا 10 زخونو ديغاتات اللو ايرترا قصالي نساسماتهم مدب يزك متصخليه ግን زهقوس أب كله كبابتات أب كبساتات أب قلاتات إرترا أب تيوينا دقات بحالون كبابتات بمولؤ ديقاتات اللو فزي تحادة كبابي رخيبو لميعو تحادة كبابي درق كوينو ويناقصو أي ترفني الزخاء أب كله بوتاتاتن أب كله كبابتات نزلو داقاتات زتمزازنة ويزتمتاتن يقبو تهاد كبابي تجيبو تهاد كبابي يتأميني مالتي أبتي ديجاتات ويكابتي ديجاتات بزوج مايكا زتفل على عينة فروتاتاتن زتفل على عينة أخالن سلزفري كل عينة علو كم مالتي تهاد كاب هذا كبابي نتهاد كاب هذا كبابي كم تعيرو خدركب ذلها مالتي الزخاء نيرترا أبرئس مركوسا سلت خير تهاجر كم عينات مرح سلزلوا نفسها بمجبي اندهرك إلى انت كرم تمارز بالنا يويبت زحلة مدبي كم زغلسكو اندهر الدناتا تكايدا اندهر بمجبي نفسها إلى حزبك الليبا حمت أبنت كوينا كتوصيها مالتي هجيت أحرانا يسابات بنصارو خوني مالتي زي سراحيو زما بلو نهاده هاجر انت هاجر بلاعلي زوسدا سراحي انتاي زبال سنغافور ايكونتن سنغافور نمخان እኮ سراحي زدلي دار سريخا سنغافور تكون كالي ነገራት ከም ዘሎ ኮይኑ ማለት እዩ ስለዚህ سرح حزب انتليبካ زسرح اكال انتليبካ سنغافور رايت ايكونتن سنغافورون بصراحه ما قبل انبر تامراوي
የብላን ሀገር ያ ሲንጋፖር ስለዚህ እዚህ ህርኩት ህብረተሰብ እዚህ እንዳሰርሐ ከምዚ አይነት ለውጣት በአይኑ ብምራአዩ በጣም ይዘህጉሲ ካብዝን ለዓሊ ከምዚ ኸይዱን ተስፋ ንገብር ተሐድሽ ወለዶ ህርኩት ህብረተሰብ ስለዝኾነና አያታቱ አብነት ተኸቲሉ ኣብ ሃገሩ ለውጥ ከምዝምጽ ንሃገሩ ከምዘልማዓ ፍሉጥ ኣብዚ ናይ ለንቅነ መደቤ ካብቲ ደስ ዘበለኒ ነገር ማለት እዩ መንእሰያት ኤርትራ ናይ ኣቦታቶም ኣብነት ክተሉ ከም ዘለው መደባት ከታተሉ ከም ዘለው ፈሊጥ ኣለኹ ምክንያቱ ኣብቲ ዝቀርብ ኮመንታት እንታይ መብዛሕቱ ኮመንት ተራእኹ አቦና ባባና ማሞ እንኳ መጻኻልና እንኳ ተመለስካልና ማማ ህይወት እዚኦም ንኣሽቱዮም መንእሰያት ኤርትራ ሓደሽቲ ወለዶ እዮም እሳቶም ታሪኽና ፈሊጦም ተኸታቲሎም ስጋብ ክንዱና ኣና ፈሊጦም ከተባብዑና ከለዉ ኣብ ጉዳይ ሃገሮም ንድሕሪት ከም ዘይብሉ ሃገሮም ከም ዘልምዑ ተረዲኣኒ ስለዚ ብጣዕሚ ዘህጉስ እዩ ኤርትራ ትለምዓላ ካብዚን ለዓሊውን ከም ትለምዕ ፍሉጥ እዩ ተስፋ ንገብር እዚ ስለ ዘህጎሰኒ ሎሚ ትዝራእኩ መደባትን ቪድዮታትን ስለ ዝራእኩ ታጉሴ ነጽየት ቪድዮታት በሃንሳብ ሪና አለን ካብኡን ብኸመይ እዩ እዚ ኩሉ ልማዓት ክመጽ ዝኸኣለ ንዝብል ከዓ ነዚ ውጽእት ዘምጽስ እንታይ እዩ ዝብል ቀጻሊ ቪድዮ በሃንሳብ ሪና ቁሩብ ዝርዝርካ የብሎ The Horn of Africa, where the land is dry, the sun relentless, and the horizon shimmers with heat. Here, the earth cracks beneath your feet, and the air itself seems to thirst for water. Drought is a constant threat, shaping daily life and testing the resilience of those who call this place home. Eritrea, carved from this arid landscape, has long struggled with scarcity, hardship, and a dependence on foreign aid that often felt endless. For years, the people waited for rain, for relief, for change, hoping that the clouds would finally break and bring life back to their fields. But now, a quiet revolution is underway, born not from outside intervention, but from the determination of the people themselves. The Eritrean people are transforming their land, building terraces to hold precious soil, constructing dams to capture every drop of rain, and planting seedlings that promise a greener tomorrow. No longer waiting for the climate to change, they are changing their relationship with it, taking action with their own hands and hearts. Where there were once barren, eroded slopes, now green terraces rise, a testament to perseverance and hope. Reservoirs and dams reflect the blue sky, becoming symbols of hope, self-reliance, and a future shaped by local hands. This is Eritrea's food revolution, a journey from scarcity to sovereignty, from dependence to abundance, as markets fill with fresh produce and families gather around fuller tables. ሓንቲ ሃገር እንድሕር ካብ ማይ ተጸባይት ኮይና ማለት እዚ ብተፈጥሮ ዝመጽእ ማይ ካብ ላዕሊ ዝዘንብ ዝናብ ማለት እዩ ኣብ ትበጽሖ የብላ ምክንያቱ እንድሕር ኣቢሉ ተሪፉ ማይ ከሃረመ ደርወን እቲ ወቅቱ ሃሊፉ ብጣዕሚ ኣብ ሓደጋ ትወድቕ ድርቂ ብቀልሉ የጥቃዕ ማለት እዩ ማይ ክሃርም ከሎ እንድሕር ማይ ኣቂርካ ዳር ዲጋታት ሰሪኻ ነቲ ማይ ኣቆሂስካዮ ከትርካዮ ግን ከም ድላኻ ትገብሮ ምክንያቱ መዓት ሄክታራት መሬት አለ ካብቲ ዲጋታት እንዳውጣኻ ብካናለታትን ብዋተር ፓምፕስ እንዳነጸካ ብዙ ቦታታት ከተለምዕ ትኽእል ኤርትራ ከዓ ብተፈጥሮ ንሕርሻን ልምዓት ዝኾኑ ጎላጉል ኣለዋ አለጊድር አልባርካ ሰነህቱን መሬት ኣለዎ እዚ ኩሉ ከበሳታት መሬት ኣሎ ህዚን ብዲጋታት ጌርካ ከንድላኻ ከተለምዕ ትኽእልኻ ሕጂ ከምዚ ኣብ ቪድዮ ዝረአናዮ ዓበይቲ ዲጋታት ሰራሃላ ኤርትራ ማያታት ከትራላ ማያታ ኣብ ዓላ ተውዕል ከም ዘላ ሩኡይ ማለት እዩ እዚ ከዓ
ቀጻሊ ኃይል ጻዓት ክትፈጥር መሬትካ ከተልም ዝተፈላለ ጥሜትን ሽግራትን እንስሳታት ከም ድላዮም ይሰትዩ ከም ድላዮም ጸባይ ይሂቡ ስለዚህ ድኽነት ካብቲ ሓረስታይ እንደህር ጠፊዩ እንደር ካብ ድኽነትቲ ሓረስታይ ተናግፉ ሃገር ማዕቢላ አላ ማለት እዩ ሕጂ ካብቲ እቶት ናብ ኢንዱስትሪታት እንዳምጻኻ ውጽኢት ናይ ጸባ ውጽኢት ናይ ካልኦት እንዳር እንስሳልዩ ናይ ቆርበት ፋብሪካታት እንዳተኸልካ ካሊ ነገራት ምክንያቱ ስለዚህ መጋገብቲ ነገር ናብ መዕባለ ገጽካ ከተከይድ ማለት እዩ ስለዚህ እዚ ኩሉ ለውጥ ስለዝኾነ በጣዕሚ ዘተባበ በጣዕሚ ሩዒ ዝኾነ መዕባለ ዘምጽእ ነገራት ይረአ ኣለዎ ማለት እዩ ኣብ ኤርትራ ስለዚህ እዚ በጣዕሚ ዘሐጉስ እዩ ቀጻሊውን ካብዚን ላዕሊ ከም ነጎስ ተስፋ ገብር ኣነ መጽሓፈ ከመርቕ መጽኤ ከለኹ ዝተፈላልዩ ዲጋታት ርኢ ኣለኹ ኩሉ ወላ እንተ ዘይረኣኹ እዚ ናይ በዓል ጋህተላይ ርኢ ኣለኹ ኣዳሃለው ዘሎ ርኢ ኣለኹ ስለዚህ ዝተፈላልዩ ዲጋታት ብዓይነ ስለ ዝረኣኹ ብምስማዕ ዝኸውን ነገር ኣይኮነን ወይ ከዓ ከምኡ ዘብል ኣይኮነን ኣብቲ ዋነቲውን ቅድሚ ጅውን ቅድሚ እዚ ዝለንቀነ ዝጀመርና ኣሚ ብዛዕባ ካሊ ሚድያውን ቀሪበ ኤርትራ ስንታ ርኢኻ ተባህለ ተሃቲተ ዲጋታት ይስራሕ ኣሎ ኤርትራ መጻኢ ዝለመዐት ሃገር ከም ትኸውን ተስፋ ገብር ኢለ ነይረ ሕጂ ከዓ እቲ ውጽኢቱ ይረአ ስለ ዘሎ ብጣዕሚ ታሐጉስና ኣለና ማለት እዩ እምበኣር ኤርትራውያን ወገናተይ ኣብዚ ለንቅነ ዘራእኩም ኣብዛ ናይ ማኦ ካፌቴርያ ብዛዕጓል ማኦ ብጣዕሚ ከም ዝታገስኩም ታሽም ተተኺላ ከም ዘላ ታሽም ከዓ ካብ ሜዳ ኤርትራ ከም ምምጻእ መጠን ታሪኻዊት እያ እዛ ታሪኻዊት ሽም እንቋ ተኸልኩማ ዝብል ካብ ዝተፈላልዩ ማዕዛናት ዓለም ይመጸና ስለ ዘሎ ብጣዕሚ ታሐጉስና ናይ ባቂ እንቋ ተዛረብኩ ኢላኒ ታሐጉሰ ምክንያቱ ታሪኽሲ ንሽተይ ዝመስለካ ግን ናይ ታሪኽ ከመይ ኢሉ ከም ዝጅመር ናበይ ገጹ ከም ዘብል ኣይፍለጥን ስለዚህ ምሳና ዝተኣሳሰር ነገራት ብዙ እዩ ካሊ ነገር እስኻ ሰብ መርገጽ ኢኻ ኣይትቀየነን ኢኻ ኣብ መርገጽኻ ሲ ጽኑዕ ሰብ ኢኻ ዝብል ርእቶታት መጸን ኣሎ ወላ ሓንቲ ዝገበርኮ ነገር የለን ኣብቲ ቅኑዕ ዝኾነ ቃልሲ ህዝቢ ኤርትራ ኣሚነ እሱ እዩ ካሊ ነገር የለን ካብ ካሊ ሰብ እንዳዕሊ ዝገበርኮ ነገር የለን ቅኑዕ እዩ ህዝቢ ኤርትራ ተቃሊሱ እዩ ዝድገፍ ቃልሲ እዩ ሎሚ ኸ ኤርትራ ሃገር እያ ምስ ኢትዮጵያ ጎረቤት እያ እዚ ክልተ ህዝቢ ናይ ክልተ ሃገራት ተሓቋቂፉ ተሃጋጊዙ ክነብር ትምኒትና እዩ ሰላምና ንደሊ ደለይቲ ሰላም ከዓ ነዚና ንሰርሕ ዘለና ዘራሃቀና ነጥቢ ይብልናን ካብ ዘራሃቀና ዘቀራርበና ነገራት ይበዝሕ እዚ ህዝቢ እዚ ዝራሃቅ ኣይኮነን ብጎደቦ ሓደ እዩ ጎረባብቲ እዩ ስለዚህ ነዚ እዚ ንምጽናዕ እዚ ተሪሩ ከም ዝግብኦ ብምእማን ህይወተይ ስጋብ ዘላ ክሰርሓሉ እየ ምቅራብ ናይ እዚ ህብረተሰብ ህዝቢ ኤርትራን ህዝቢ ኢትዮጵያን ካብ ምጽዓርን ካብ ምቅላስን ንድሕሪት ኣይብልን ህይወተይ ስጋብ ዘላ እዚ ከዓ ዝተቀደሰን ዝተባረኸን ስለ ዝኾነ ብዙሓት ደገፍቲ ከም ዘለውን ይፈልጥ ህዝቢ ከዓ ህዝቢ ክልቲኡ ሃገር ነዚ ነገር እዚ ከም ዝደግፍ ይተኣማመን ምክንያቱ ህዝቢ ደላይ ሰላም ለዕሊ ሰላም ከዓ የለን መዘክር ሚድያ ከዓ ናይ ሰላም ሚድያ ስለዚህ ናይ ሎሚ መደቤ ኣብዚ ወዲ ኣለኹ ስለ ሰማዕኹምኒ ብጣዕሚ የመስግን ሰላም ንህዝቢ ኢትዮጵያ ሰላም ንህዝቢ ኤርትራ ቻው